لما عنتم بار كابز زرقح قرب عدم خابز وسدا كوتخونت بنكات تدلاينتان تفتاونتان كي قنست نوح عمتها زتوعزت وترو خابتن قدامو تمرت فيلمتات زخونت ام مسرح جبن تتوكر بوحلول اجواب استعيت زقاد فازري قدامي تخفالي حزلكم مزي زلخو سافصام مدبنا تكتاتلنا بخبرن عدم مساخم زلخو ادلاو مدب ابيل ميكيلي سناي مكتال كونلكم ناتمنخو نابت مدب كبلكم سلام زخبركم تخطاتلتي ايوي فيلم ريفيو كما يتخونو هم نبارات انقع سلام صناحكم اتم حدش تخا انقع سلام مصاخم ندبلنا نابتن لما انت زدالنا يتحستخن السقاقركم قدمي اجن توم نبارات لايك توم حدش تخا سبسكرايب بمقبار تتابعونا بتحتنا نحتت Wake up. أم جمارتا فيلم أمور تخرمتي شحن ساعة 245 أمرعا قالدوم فيتو كورليون يزخونت كوني بزحات هاقاش تأخاخيبو من عنعزر اتبيع رختن مسارحتن زقاد فازر تباهيل زفلت دوم فيتو مرحنايتون كورليون يز تباهلو مافياتات بيتسابيو سيچيلياويان أمرعا قالو زخونة نجر انتحاتيتومو كام مقبارو عدو خمزي وعلا دعدي عمي فولتيوم دوم فيتو ኣብ ወንበሩ ተቐሚጡ ጓሉ ትምርዖ ስለ ዝነበረት ኣብ መሰረሕቱን ቤተሰቡን ናይ ውሃና መልእኽትን ቤተሰቡን ይዕርኽቱን ክገብረሎም ዝደልይዎ ነገር እውን ክገልጽሉ ከለዉ ንኽሰምዕ ድሉ ኮይኑ ንሪኦ እዚ ከምዚ ኢሉ ከሎ እቲ ሓደ ካብቶም ጀጋኑ ናይ ካልኣይ ኩናት ዓለም ዝኾነ ንዶን ሕሳስሎ ወዱ ማይክል ንመሓዙኡ ካይ ኣዳምስ ብዛዕባ ናይ ኣቦኡን ምስኡ ዘለዉ ብምሉኦምን ፍሉይ ስርሖም ኣብ መንጋሪ ዝርከብ ካብዚ ብምቕጻል ማይክል ንሱ ግን ምስቲ ቤተሰቡ ዘካይድዎ ስራሕ ዘራኽቦ ለሓደ ነገር ከም ዘይብሉ ይገልጽ ኣብ መንጎቶም ዝዘናግዑ ዝነበሩ ዕዱማት እውን ሓደ ጆኒ ፎንቴን ዝተባህለ ህቡብ ደራፋይ ይርከብ ጆኒ ካብ ሆሊውድ መምጽኡ ጉዳይ ንዶን ኣብ ናይ ሆሊውድ ፊልምታት እጃሙ ንኸበርክት ነቲ ደብዚዙ ዝነበረ ተፈላጥነት እውን ከበራብሮ ንኽሕግዞ ካሓቶ እዩ ዝመጽእ ጆን ወሲኹ እቲ መራሒ ናይቲ ፊልምታት ስቱድዮ ዝኾነ ጃክ ወልትስ ነቲ ዝተመነየ ነገራት ከም ዘይሂቦ ከም ዝገለጸሉ ይዛረብ ብድሕሪ እዚ ዶም ቪቶ ነቲ መራሒ ስቱድዮ ክነጽጎ ዘይክእል ሓሳብ ከቕርበሉ ምዃኑ ይገልጽ ካብዚ ብምቕጻል ዶም ቪቶ ነቲ ኸምውሉዱ ተቐቢሉ ዘዕበዮ ጠበቓን ኣማኻርን ናይቲ ስድራ ዝኾነ ቶም ሃይገን ነቲ ጸገም ንኽፈትሖ ናብ ካሊፎርንያ ይልእኾ ጃክ ወልትዝ እቲ መራሒ ናይቲ ስቱድዮ ግን ኣብ ኣቕዋሙ ብምጽናዕ ጆን ምስ ሓንቲ ኮኸብ ተዋሳኢት ናይቲ ፊልም ከም ዝተባእሰ ብምንጋር መሊሱ ናብቲ ቦታ ክመልሶ ከም ዘይክእል ይዛረብ ጃክ ወልትዝ ንጆን ፈጺሙ ከም ዘይመልሶ ድሕሪ ምንጋር ንቶሚ ሃይገን ካብ ገዝኡ ንኽወጸሉ ይነግሮ ብጽባሒቱ ወልትዝ ካብ ዓራቱ ክበራበር ከሎ ዋጋ 600,000 ዝኾነ ፈረስ ተሓሪዱ ኣብ ዓራቱ ስለ ዝረኸበ ካብ መጠን ንላዕሊ ክስምብል ከሎ ንዕዘብ እዚ ከምዚ ኢሉ ከሎ ሓደ ሶሎዞ ዝተባህለ ዕፀ ፋርስ ዘዘዋውር ሰብ ንዶም ቪቶ ኣብቲ ናቱ ናይ ድራግ ቢዝነስ ኢንቨስት ንኽገብር ንሱ እውን ብመንጽሩ ኣብቲ ናይ ፖለቲካ ምንቅስቓሳቱ ክከላኸለሉ ምዃኑ ይሓቶ ይኹን እምበር ቪቶ ብሰንኪ ኣብ ፖለቲካ ዘለዎ ጽልዋ ንዕፀ ፋርስ ቁሩብ ንጎኒ ከም ዘወንዘፎ ብምንጋር ነቲ ሓሳብ ይነጽጎ ብድሕሪ እዚ ዶም ቪቶ ኣብ ቅድሚ ሶሎዛን ታታልያን ስለ ዝተጠራጠረ ነቲ ብሉጽ ተዋጋኢኡ ሉካ ብራሲስ ናብቶም መዋዳድርቱ ንኽስል ይሰዶ ይኹን እምበር እቶም መዋዳድርቱ ንምንቅስቓሳት ናይ ኮርሊዮኔ ብዘይ ምግጋይ ስለ ዝገመትዎ ንሉካ ይቐትልዎ ብድሕሪ እዚ እቲ ኹናት ብወግዒ እወይ እቶም መቐናቕንቲ ናይ ዶም ቪቶ እቶም ቀንዲ ብርትዐ ናይታ ስድራ እቶም መሳርሕቲ ናይ ዶም ቪቶ ምዃኖም ይፈልጥዮም ምስ ሞት ናይቲ ተዋጋኢ ዝነበሮም ናይ ፖለቲካ ሸፈነ ከም ዝፈርስን እንዳ ካርሊዮኔ እውን መዋጽኦ ኣይክህልዎምን እዩ ብድሕሪ እዚ ኣብ ድሮ ክሪስማስ ንዶም ቪቶ 5 ጠያይቲ ትኮሶ ነቲ ሃንደበ ዝተጸልኦ ጋርዲ ተኪእዎ ዝነበረ ማእከላይ ወዲ ፍረዶ ኣቡኡ ክከላኸለሉ ኣይከኣለን ብድሕሪ እዚ ማይክል ኣጋጣሚ ጋዜጣ እንዳንበበ ከሎ ኣቡኡ ፈተነ ቅትለት ከም ዝተገብረሉ ይርዳእ ካብዚ ብምቕጻል እቶም ዶም ቪቶ ብዘይምንባሩ ኣብ ላልነቶም ዝውስኽ ዝነበረ ሶሎዞን ታታልያን ሓያልነቶም ንምርኣይ ነቶም ሃይገን ብምጭዋይ ነታ ኣብታ ሰዓት መራሒ ናይቲ ቤተሰብ ዝነበረ ዓብ ወድን ዶም ቪቶ ሶኒ ምስቲ ሓሳቦም ንኽሰማማዕ ዝሕብር ምፍርራሕ ዝዓይነቱ መልእኽቲ ሂቦም ይሰድዎ ሶኒ ብወገኑ ነቲ ካብቶም ሓደ ወገን ዝመጸ መልእኽቲ ብምንጻግ ናይ መወዳእታ መጠንቀቕታ ዝበሎ ናብ እንዳ ታታልያ ይሰደሎም ሓሲቦሞ ዘለዉ ብጅምላ ናይ መቕታል ሓሳብ ንኸቋርጽዎ እንተዘይኮይኑ እንዳ ኮርሊዮኔ ብወጊዕ ኩናት ክጅምሩ ምዃኖም ሶኒ ይዛረብ ይኹን እምበር ታታልያውያን ነቲ ቅትለት ከም ዘይቋርጽዎ ድሕሪ ምንጋር ንሶኒ መፈራርሒ ዝበልዎ ንሶኒ ዘቆጥዕ ንሉካ ብራሲ ባዕሎም ከም ዝቐተልዎ መረጋገጺ ዝሞተ ዓሳ ብናይ ሉካ መከላኸሊ ጥይት ወይ እውን ድርዒ ጠቕሊሎም ይሰድሉ ብድሕሪ እዚ ሶኒ መጀመርታ ነቲ ዶም ቪቶ ፈተነ ቅትለት ክግበረሉ ከሎ ሓሚመይሉ ዝተረፈ ጋሪ ንኽቕተል ንሉካ ብራሲ እውን ካብቲ ጠፊእዎ ዘሎ ንኽደልይዎ ይእዝዝ እዚ ከምዚ ኢሉ ከሎ
ማይክል ነብኡ ንኽበጽሖ ናብቲ ሆስፒታል ይመጽእ እሞ እቲ ነብኡ ክሕሉ ተመዲቡ ዝነበረ ፖሊስ ካብ ቦትኡ ብገለ ሰባት ከም ዝተጨውየ እቲ ፈተነ ቅትለት ዝተገብረሉ ዶም ቪቶ እውን ብዘይሓላዊ ብምርኣዩ ብጣዕሚ ይስምብል። ብድሕሪ እዚ ማይክል ነብኡ ካልኣይ ግዜ ክቐትልዎ ዝደልዩ ከም ዘለዉ ይርዳእ እሞ ንዶን ናብ ካልእ ክፍሊ የዘዋውሮ። ብድሕሪ እዚ ማይክል ኣብታ ኣፍ ደገ ኮይኑ ዝሕሉ ፖሊስ ጋርዲ ይገብር እሞ እቶም ናይ ሶሎዞ ልኡኻት ነዚ ምስ ረኣዩ ካብቲ ሓሲቦሞ ዝነበሩ ንዶም ቪቶ ናይ ምቕታል መደቦም ይሰናኸሉ እሞ ገዲፎሞ ይኸዱ። ብድሕሪ እዚ ኣብቲ ቶም ማፍያታት ዝነበርዎ በቲ ቡልሽው ጉቦ ዝለመደ ካፕቴን ማክላስክ ዝምርሑ ፖሊስ ይመፁ እሞ እቲ ካፕቴን ንማይክል ኣትሪሩ ኣብ ገጹ ብምህራም ምስ ሶሎዞ ዘለዎ ርክብ የረጋግፀልና። ካብዚ ብምቕፃል ለስዮን እቲ መራሒ ናይቲ ፋሚሊ ዘሎ ንብሩኖ ታታልያ ከም ዝቐተልዎ ይነግሮ። ብድሕሪ እዚ እቲ ኩናት ናይቶም ማፍያታት ኣብዚ ይጅምር። ማይክል ሓዊ ብሕርቃን ረሲኑ ዘይቁናዕ ኣካይዳ ይጓዓዝ ከም ዘሎ ንጸላእቶም እውን ክብድሆም ከም ዘይክእል ይርዳእ። ስለዚ ማይክል ነቲ ቅልስ ብግዲ ይጽንበሮ። ብድሕሪ እዚ ማይክል ነቶም ጸላእቶም ዘሰንበደ ዜና ንሓይሊ ጸላእቱ ዘዳኸመ ውሳነ ብምውሳን ንሶሎዛን ማክሊስኪን ብኣካል ባዕሉ ንኽቐትሎም ይውስን። ብድሕሪ እዚ ማይክል ካብቲ ምስ ሶሎዞ ዝነበሮ ናይ ድራር መደብ ተሲኡ ሽንቲ ቤት ድሕሪ ምእታው ሓቢእዎ ዝነበረ ሽጉጥ የውፅኡ እሞ ንሶሎዞን ማክሊስኪን ርእሶም ሃሪሙ ይቐትሎም። ብድሕሪ እዚ እቲ ኣብ መንጎ እንዳ ኮርሊንን እተን 5 ስድራ ቤታትን ተፈጢሩ ዝነበረ ኩናት ክናወጽ ይጀምር። እዚ ከምዚ ኢሉ ከሎ ኣብ ኒውዮርክ ዶም ቪቶ ካብ ሆስፒታል ናብ ገዛ ይምለስ እሞ ንሶሎዞን ማክሊስኪን ዝቐተሎም ማይክል ምዃኑ ምስ ሰምዐ ብጣዕሚ ይግረም። ይኹን እምበር ንማይክል ኣብቲ ናይቲ ስድራ ስራሕ ከሳትፎ ፈጺሙ ዘይደሊ ዝነበረ ዶም ቪቶ በቲ ዜና ክሓዝን ከሎ ንዕዘብ። ብድሕሪ እዚ ናይ ማይክል ሕጋውነት ስለ ዝተበላሸወ ማይክል ብእግሩ ካብ ሃገር ወፂኡ ይስደድ። ማይክል ኣብ ሲሲሊ ምስ ሓንቲ ኣፕሎኒያ ቪቴሊ ትበሃል ጓል ተዓዲ ኣብ ፍቕሪ ስለ ዝኣተወ ይምርዐው። እዚ ከምዚ ኢሉ ከሎ ሶኒ ሓፍቱ ምስ እንዳሓመኣ ጽቡቕ ከም ዘየላኸስ ተፈል ይጅምር። ምክንያቱ ካርሎስ ወትሩ የጋፍዓን ይሃርማን ስለ ዝነበረ ኣብ ገጻ ርእይ በሰላይ ነይርዋ። ብድሕሪ እዚ እቲ ብሽግራት ናይ ሓፍቱ ብጣዕሚ ዝተቆጥዐ ሶኒ ንቻርለስ ኣብ ጎደና ህዝቢ እንዳረኣዮ ይቆፅዖ። ኣብ ልዕልታ ጥንስቲ ኮነ ሓፍቱ መሊሱ ከምኡ ዓይነት ተግባር እንተፈጺሙ ግን ፈጺሙ ከም ዘይምሕሮን ከም ዝቆትሎን የረጋግጸሉ። ካርሎስ ከቢድ መጠንቀቕታ እኳ እንተተዋህቦ ንሱ ግን ንኮኒ መሊሱ ክሃርማ ይረአ። እቲ ነዚ ዝሰምዐ ሶኒ ብሕርቃን ብዘይ ዝኾነ መከላኸሊ ናብ እንዳ ሓፍቱ ይኸይድ እሞ ኣብቲ መእተዊ ብሎኮ ብጸላእቲ ተተኲሱሉ ይህረም። በቲ ሓደ ወገን እውን ኣፕሎኒያ ኣብቲ ንማይክል ዝተጻወደ ቦምብ ቀዲማ ብምእታዋ ኣብ መኪና ተፈንጂራ ትመውት። ዝኸበርኩም ተኸታተልትና ሕጂ እምበር ሰብስክራይብን ላይክን ምግባርኩም ተረጋግጹሉ ግዜ ኢና በፂሕና ዘለና። ንምትሕባርኩም ኣቐዲምና ነመስግን ቴንኪዩ። እዚ ከምዚ ኢሉ ከሎ እቲ ክሳብ ሕጂ ካብ ማህሮም ትጥዑይ ገይሩ ዘይሓወየ ዶም ቪቶ እቲ ኩነታት ንምብልሓን ናይ ግድን ናብ ስራሕ ክምለስ ከም ዘለዎ ይውስን። ብድሕሪ እዚ ንሓለፍቲ ናይተን 5 ስድራ ቤታት ብምእካብ ነቲ ኩናት ንኸቋርፅዎ ይሓቶም። ዶም ቪቶ ነቲ ኩናት ዝጀመሩ ወዱን ወዲ ታታልያን ምዃኖም ብምንጋር ነቲ ኩናት ከቋርፅዎ ይነግሮ። ኣብታ ኣኼባ ዶም ቪቶ ወሲኹ እቲ ኩናት እንተደኣ ቀፂሉ ግን ንኹሎም ከጠፍሾም ምዃኑን ማይክል ወዱ እውን ናብቲ ዓዲ ክምለስ ከም ዘይክእልን የነፅረሎ። ካብዚ ብምቕፃል ማይክል ካብ ሲሲሊ ይምለስ እሞ ንናይ ቀደም መሓዝኡ ካይድሕሪ ምርካቡ ንኽምርዓዋ ይሓታ። ዶም ቪቶ እውን ድሕሪ ሞት ወዱ ሶኒ ካብቲ ቢዝነስ ከድሓርሕር ይጅምር። እቲ ማእከላይ ወዱ ፍሬዶ ነቲ ቢዝነስ ከካይዶ ብዘይምኽኣሉ ማይክል እውን መራሒ ናይቶም ገበነኛታት ጉጅለ ይኸውን። ማይክል እቶም ጸላእቶም ነቲ ናይ ስድርኡ ቢዝነስ እንዳተቆጻጸርዎ ከለዉ ወላ ሓደ ክገብር ኣይከኣለን። ብድሕሪ እዚ ማይክል ነቲ ናይ ስድርኡ ቢዝነስ ናብ ካልእ ግዝኣት ከግዕዞ ይውስን። ማይክል ኣብ ላስ ቬጋስ ነቲ ወናኒ ዓበይቲ ሆቴላትን ካዚኖታትን ዝኾነ ሞውግሪን ይረኽቦ። ማይክል ንቢዝነስ እንዳ ካርሉየኔ ናብ ነበዳ ከም ዘገዓዝዎ ድሕሪ ምንጋር ካብቲ ካዚኖ እውን ሼር ክገዝእ ከም ዝደሊ ኣነፂሩ ይነግሮ። ይኹን እምበር ሞው ነቲ ሓሳብ ብምንጻግ ነብሱ ኣብ ሓደጋ ከእቱ ከሎ ኢና ንዕዘብ። ነቲ ሰብኣይ ናይ ገበን ሰነዳት ክረኽብሉ ግዜ ስለ ዘይወሰዱ ግሪን ኣብ ማእከል ህዝቢ ዓውዓው ክብል ይጅምር። እንተኾነ ግን ማይክል ካብ መርገፂኡ ዘድሓርሕር ኣይነበረ። እዚ ከምዚ ኢሉ ከሎ ዶም ቪቶ ንውዲት ጸላእቱ ብዝግባእ ስለ ዝተረድኦ ድሕሪ ሞቱ ባርዚን ናብቲ ማይክል ዝቕተለሉ ቦታ ንኣኼባ ክጽውዖ ምዃኑ ይነግሮ። ነዊሕ ከይጸንሐ ዶን ምስ ወዱ ኣንቶኒ ኣብ ጀርዲን እንዳተጻወተ ከሎ ብድኻም ልቢ ይመውት። ኣብ ቀብሪ ናይ ኣቦኡ ተስዮን ማይክል ምስ በርዚን ንኽራኸቡ ናይ ዕድመ ወረቐት ይህቦ። ብድሕሪ እዚ ማይክል ኣቦኡ ዝተነበየሉ ቁኑዕ ምንባሩ ይርዳእ። ኣብታ መዓልቲ ኣብ ጥምቀት ወዱ ኮነ ሓፍቱ ንኽራኸቡ ይቋጸሩ። ብድሕሪ እዚ ማይክል ወዲ ካርሎስን ወዲ ሓፍቱን ባሊግነት ንኽሕዞ ዝሓተትዎ ይቕበሎም። ኣብታ መዓልቲ ናይ ጥምቀት ጽምብል ናይ ማይክል ሰባት ንመራሕቲ ናይተን 5 ስድራ ቤታት ይዕንውዎ።
ዶን ስትራቺ ኣብ ሊፍት ከሎ ብክሌሜንዛ ይቕተል። ሞውግሪን ብወገኑ ብጭካነ ማሳጅ እንዳገበረ ከሎ ይርሸን። ዶን ኩንዮ ኣብ ኣፍ ደገ ገዝኡ ብዊልየቺቺ ይቕተል። ዶን ታታልያ ብወገኑ ምስ ኣመንዝሮ ኣብ ዓራት ከሎ ብሮኮ ላምፓነ ይቕንጸል። ዶን ባርዚኒ እውን ብኣልነሪን ናይ ፖሊስ ክዳን ተኸዲኑ ብምምጻእ ይቕንጽሎ። ብድሕሪዚ ተስየው እቲ ውዲት ከም ዝተቃልዐ ይርዳእ። ካብዚ ብምቕጻል ንሄገን ኩሉ እቲ ዝገበሮ ንቢዝነስ ክብል ምዃኑ ይረድኦ። ይኹን እምበር እዚ ካብ ሞድ ከድሕኖ ኣይከኣለን። ተስየ ምስ ናይ ማይክል ሰባት ንኽቕጠል ይኸይድ። ካብዚ ብምቕጻል ማይክል ንካርሎስ ኣብ ናይ ሶኒ ሓዊ ሞት ኢዱ ከም ዘለዎ እንተተናዚዙ ክምሕሮ ምዃኑ ይገልጸሉ። ይኹን እምበር ካርሎስ ብገመድ ተሓኒቑ ይመውት። ኮኑ እውን ብሞት ሰብኣያን ንማይክል ሓዋ ከም ትኸስስ ኣብ ጋዜጣ ተውፅኦ። ካይ ብወገና ነታ ኣብ ጋዜጣ ዘንበበቶ ሞት ናይ ካርሎስ ንማይክል ተሓቶ እሞ ይኹን እምበር ማይክል ንሱ ከም ዘይኮነን እታ ኣብ ጋዜጣ ዘለውን ኩሉ ሓሶት ምዃኑን ይገልጸላ። ካይ እውን ብቕጽበት ተኣምኖ እሞ ትረጋጋእ። ብድሕሪዚ ማይክል ከም ሓድሽ መራሒ ናይታ ኮርሊየን ዝተባህለት ፋሚሊ ኮይኑ ክሌሜንዛ እውን ኢድ እንዳነስአ ከሎ እቲ ማዕጾ ኣብ መንጎ ካይን ማይክልን ብምዕጻው እታ ፊልም ትዛዘም። እምበኣር ዝኸበርኩም ተኸታተልቲ ኤቢ ፊልም ሪቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን። ንሎማዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን። ዝኾነ ሓሳብ ወይ እውን ሃናጽነ ቐልፊታት ኣለኩም ኣብ ኮመንት ከተቐምጡልና ንሕብር። ክሳብ ቀጻሊ መደብና ሰላም ቀኒዩ።